ይቕረ ይኹን ካይባ ሓፂር ልብ ወለድ ዛንታ ጸሓፊ ኢብራሂም ክርቢት ዓይነ ስውርቲ ስለ ዝኾነት ኣቡኣ ለማኒ ኣመርዒዋ ብድሕሪኡ ዘጋጠመ ድማ ንኹሉ ሰብ ዘደንፀወን ዘገረመን ነበረ ኣብ ሓንቲ ብማሕረስን መጓሰን ብዘራእትን ጥሪትን ሃብታም ዝኾነት ዓዲ ተወሊዳ እቲ ከባቢ ብምሉኡ ክትነብረሉ ምቹእ እኳ እንተኾነ ናይዛ ዓዲ ግን ፍልይ ዝበለ ነበረ ብመዓር ጸባ ጠስሚ እትፍለጥ ሃብታምን ዓዲ ሃብታማትን ዝኾነት ዓዲ ነበረት እምበኣርከስ እዛ ዓይነ ስውርቲ ዝኾነት ቆልዓ ኣብዛ ዝተጠቕሰት ዓዲ ካብ ሓንቲ ካብተን ሃብታማት ዝበሃላ ስድራ ቤታት ናይቲ ዓዲ እያ ተወሊዳ ስማ ዘይነብ ትበሃል ዘይነብ ዓይነ ስውርቲ ኮይና ካብ ብሃብትን ገንዘብን ደጋዊ ጽባቕን ዝኣምኑ ስድራ ቤት ተወሊዳ ዘይነብ ንዓለም ብዓይና ይርአያታን ማዕረ ክንደይ ጨካን ምዃና ግን ኣብ ዝኾነ እተስተንፍሶ ትንፋስ ክትፈልጥ ክኢላ ካብ ወላዲያ ጀሚርካ ኩሉ ሰብ ነታ መንኣስ ሓፍታ የድንቕ ዘይነብ ግን ከም መርገምቲ ሓሲባ ጾር ተባሂላ ትፍለጥ ነበረት ኣብ መኣዲ ምስኦም ክትቅረብ ይፍቀድ ኣይነበረን ከምኡውን ኣጋይሽን ተመፂኦም ከም ዕቡድ ከልቢ ኣብ ጸባብ ክፍሊ ትሕየር ጓል 5 ዓመት ምስ ኮነት ኣደኣ ሞይታ ድሕሪ ሞታ ኣደኣ ኣቦኣ ተቐይሩ ተሪርን ጨካንን ኮይኑ ክሪኣ ይሓርቕ ብስማ ፀዊዕዋ ኣይፈልጥን ሰበይቱ ምስ ሞተቶ ክምርዖ ይሓስብ እኳ እንተነበረ እዛ ቅርሲ ስትብ ዝገዛን ከላ ሕራይ ትብለን ሰበይቲ የላን እንዳበለ ብኸመይ ከም ዘጥፋ ይሓስብ ነበረ ዘይነብ ኣብዛ ዓለም ብድሌታ ይመፀትን ዓይነ ስውርቲ ክትከውን ድማ ምርጫ ኣይነበረን ዓይነ ስውርቲ ኮይና ካብ ተፈጥረት ድማ ልዕሊ ኩሉ ሓልዮት ከም ዘድልያ ኣጸቢቓ ትፈልጥ ነይራ ሓልዮት ካብቲ ክሓልየላ ዝግብኦ ኣብዛ ዓለም ክትመጽእ ምኽንያታት ዝነበረ ወላድያ ተሓሪምዋ ካብ ካልኦት ክትረኽቦ ዝሕሰብ ኮይኑ ስለዘይተሰምዓ ኩሎም ደቂ ሰባት ከም ኣቦኣ መሲሎም ኣራዊት ኢላ ደምደመት ኣቦኣ ምስታ ጥዒት ጓሉ ኮይኑ ኣብ ጽላልታ ኣብ ገዝኦም ዘላ ልምዕቲ ገረብ እንዳጻወታ ዘይነብ ቅልቅል ምስ ትብል ይስሕቕ ከም ዘይነበረ ገጹ ኣጸዊጉ ናበይኺ ኢሉ የጓጠላ ክሸይን ክትብሎ እታ ትንቀሳቐሰላ ቐጣን በትሪ ኣብ ትሕቲ ኣጋራ እንዳንቀሳቐሰት ንሱ ይኹን እታ መንኣስ ሓፍታ ብኢዳ ሒዞም ንሽንቲ ቤት ወሲዶም ክመልስዋም ተገበእ ግን ይትረፍዶ ክሕግዝዋ እንዳኸደት ዓንቂፋ ምስ ትወድቕ ኣንተ ቀስ እንደበሊ ጠምባር ኢሉ ይጸርፋ ዘይነብ ሓፋ ቢሉ ሕቑፍ እንተዘብለኒ እንታይ ምኾነ ኢላ እተን ምርኣይ እምበር ንምንባዕ ዘየሸግራ ዓይንታ ምረት ዘንቀሎ ውዑይ ንብዓት ኮረር የብላ ንሳ ምልእቲ መዓልቲ ኣብታ ጸባብ ክፍላ ተዓፅያ ሓንሳብ ትድቅስ ሓንሳብ ድማ ትበኪ ኣብ ካንሸሎ ዕላል ውኻዕኻዕ ናይ ስሓቕ ትሰምዕ ናይ ብርክት ዝበሉ ሰባት ዝዘረባ ትሰምዕ ጸኒሑ ድማ ጸጥ ይበል ዘይነብ ኣብ ዘላቶ ኮይና ትከታተል መን መጺኡ መን ከኸይዱ ኣይትፈልጥን ተኣኪቦም ክዕልሉን ክጻወቱን ክስሕቁን ምስ ትሰምዖም ኣብ መንጎኦም እንተዝህሉ ኢላ ብቕንዕ ሕርር ትብል ደርፊ ክሰምዑን ከለዉ ነቲ ብመስኮት ወይ ፈቓቕ ማዕጾ ሰሊኹ ዝመጻ ድምፂ ደርፊ እንዳደገመት ንብዓታ ከም ማይዛርግ ምስክነይቲ ዘይነብ እዚ ካብ ኣቦኣ ትሪኦ ነበረት ባህርያት ኩሎም ሰባት ድዮም ከምኡ ወይስ እናቱ ባህርዩ ትፈልጦ የብላን ምክንያቱ ብጀካ ገዛ ትፈልጦ ነገር ኣይነበራን ካብ ገዛኻ ውፅእ ኢልካ ዘሎ ዓለም ንሳ ይትፈልጦና ካብ ገዝኣ ወፅኣ ይትፈልጥን ኩሎም ሰባት ድዮም ጨካናት ወይስ ኣቦይ ጥራሕ ትብል ሕቶ ክትምልሶ ይከኣለትን ምክንያቱ ካልኦት ሰባትን ካልእ ባህርን ስለዘይትፈልጥ ገለ መቕርብ ኣንታ ዛጓልካስ ገለ ሕክምና ዘይፈተንካላ ኣብ ዝጎደቡ ዓድታት ብዙሓት ክኢላታት ኣለዉ ኢሎሞም ምስ ዝብልዎ መዓስ ሓሚማ ኮይና ናብ ክኢላታት ክወስዳ ተፈጥሮ እንዲ ኣምላኽ ዘጸልመቶ ዒንታ መን ከብሮ ኢልኩም ተሓስቡ ብምባል ምእንታ ሓንቲ ክገብር ከም ዘይክእል ይነግሮም ነበረ ዘይነብ እቲ ብተፈጥሮ ዝተዋሃባ ሽግር ክትጸሩ መኻለት ነይራ ናይ ሰብ ይኸፊዋ ብፍላይ እቲ መርዛም ዝኾነ ጾር መርገም ወዘተ ዝብል ቃላት ኣቦኣ ልዕሊ እቲ ናይ ተፈጥሮ ሽግር ኮይኑዋ ኣብ ዓዲ ይኹን ካልእ ኣጋጣሚታት ንዓን ነታ ጥዒት ሓፍታን ክዳን ክገዝኣለን እንከሎ ነታ ንእሽቶ መሪፂ ይገዝኣላ ንዘይነብ ጥራሕ ሕፍረታ ዝኸድን ይኹን እምበር ኣብ ቅድሚኡ ዝረኣዮ ይዝገዝኣላ ምስክነይቲ ዘይነብ ሓድሽ ክዳን ክትክደን እንከላ ሕብሩ ክትፈልዮ ስለዘይትኽእል ሕጉስ ትብል ተኸዲና ብኢዳ እንዳዳህሰሰት ንኹሉ ትበጽሖ ጽቡቕ ድይባ ኣጸቢቕለይ ዶ ኢላ ትሓቶ ኣሰይ ዛጓለይ ኣጸቢቕልክወ ምባል እንዳቐረቦ ኪድስኪ ይጸብቕ ኣይጸብቕ ኣበይ ክትርኢ ኢኹንኪ እንዳበለ ሓጎሳ ይምንጥላ ዘይነብ ኣቦኣ እንዳጸልኣ እንዳሳቀያ ንሳ ትፈትዋ እንተ ደንጊዩ ንእሽተይ ሓፍታ ግድ የብላን ንሳ ግን ተሻቒላ ጸጸኒሓ እንዳተቐልቀለት ትጸናጸን ኑረ ሓፍተይ ይባኣት ወንዲ እንታይ ደኣ ድምፁ ከይሰማዕኹ ኢላ ምስተሓታ በዓል ክትፈልጥ ግደፍኒ ብሕቶ ጠቃይ ተብልን ብምባል ትምልሰላ ዘይነብ ብሻቅሎት ኣብ መስኮት ኮይና ክትጸናጸን ተምስሞ ድምፁ ምስ ሰምዐት አልሐምዱሊላህ ኢላ ናብታ ብኽልተ ጸላም ዝተጋረደት ዓራታት ኸይድ ንሱ ምስ መፀ ድራር ተቐሪቡሉ ድዩ ኣይተቐረበሉን ክትፈልጥ ከም እንደገና ተንሲኣ ትጸናጸን ናይ እግሪ ጣሕሸምሸም ወይ ዝኾነ ድምፅን ተሰሚዓ
ሓፍታ ትመስላ እሞ ኑራ ሓፍተይ ንይባድራ ረሓብዮ ኣይትደንግዮ ትብላ ኣጋጣሚ ንሱ ማለት ኣቦኣ ምስ ዝኸውን ኪድስከ እንታይ ኣቲኪ ይብላ እሞ ብፍርሒ ዓንደፍደፍ እንዳበለት ዓራታ ትኸይድ ነቦኣ ትፈትዎ እንተሓልየሉን ቀትሪ ክምሳሕ እንተዘይመፅኡ ትሻቐል ምሸት እውን እንተምስዩ ከምኡ ኣብታ መስኮት ደው ኢላ ድምፁ ትፀናፀን ፀኒሓ ድምፁ ምስ ሰምዐት ክምስ ኢላ ንዓራታ ትምለስ ትፈትወያ ድሃይ ምስማዕ ልዕሊ መግቢ ዘገድሳ ንሱ ርኢ ከብላ ብሕርቀን ይነድድ እዚ ቦይ ማዕረይሲ ሓንቲ መዓልቲ የደንግፆ ዶ ይኸውን ርህራህ ገይሩ ባሕልዮት ድኾን ይሓቕፈኒ እንዳበለት ንበይና ኮይና እቲ ናይ ወትሩ ሕልማ ተሳሲ ዘዕልላ ሰብ የብላን ሓንሳብ ንሽንቲ ቤት እንተዘይኮይኑ ካብታ ፀባብ ክፍሊ ፈፂማ ይትወፅን ሓደ ግዜ ፀሚዋ ንፋስ ክትወስድ ወይ ተዕልሎ ሰብን ተረኺባ ኢላ ናብቲ ካንቸሎ ምስ ትወፅእ እተውስክቲ ትብላ እታ ከምኡ እንዳሰምዐት ዝዓበየት ምን ኣስሓፍታ ዘይነብ ካብ ሚሒር ኣብ ገዛ ተዓፅያ ምውዓልን ምሕዳርን ሕብሪ ቆርበታ ፃዕዳ ተቐይሩ ንሰብ መግቢ ጥራሕ ዘይኮነ ፀሓይን ንፋስን እውን ከም ዘድልይዎ ሕብሪ ቆርበት ዘይነብ ርኢኻ ክትርዳእ ትኽእል ዘይነብ ተነፅሎን ሕሰም ናብራን ኮይኑዋ እምበር ፅብቕቲ እያ ቁመታ ፍረገፃ ኩሉ ነገራታ ምልክዕቲ እያ ብፍላይ ተን ዘይርያ ዓይንታ ትርኢተን ደስ ዘብል እዩ ፍሩያት ኮይነን ውሪሕሪሕ ክብላ ፅሩይ ማይ ንጉሄን ዝመስላ ኣቶ ስፋፍ ማለት ኣቦኣ ንዘይነብ ነታ ጎደሎ ኣካል ዝኾነት ጓሉ ሓልዮት ከየርኣያ ጎርዞ እኽል ትጓል ኮነት ኣቶ ስፋፍ ክምርዖ ደልዩ ቀድሚ መርዑ ድማ ንዘይነብ ካልያ ወሲኑ ምክንያቱ ንመርዓ ሕራይ ዝበለቶ ሰበይቲ ነታ ዓይነ ስውር ትጓልካ ካብ ትገዛእለያ ዝብል ቅድሚ ኩነት ኣቕሪባትሉ ስለዚ ዘይነብ ኣበይ ከም ዘብፅሓ ክሓስብ ጀመረ ኣብ መወዳእታ ሓደ ሓሳብ መፀሎ ንሱ ድማ ከመርዕዋ ወሰነ ዘይነብ ጠቂሱ ጓል ክሃበኒ ዝብሎ ከምዘየለ ኣፀቢቑ ይፈልጥ ስለዝነበረ ባዕሉ ሰብኣይ ክረኽበላ ሓሰብ በለ ድሕሪ ብዙሕ ምሕሳብ ሓደ ነገር ዘከረ ንሱ ድማ ሓደ መዓልታዊ ኣብ ቦታ ስርሑ ዝመፆ ለማናይ ነበረ ንዑ ኣመርዒዋ ሒዝክያ ጥፋእ ክብሎ ወሰነ ሰበይቲ እንተሃልያቶ ግን ኦሮማይ ካልእ ሰብኣይ ከናድየለ ኢሉ እንዳሓሰበ እቲ ዮሱፍ ዝተባሃለ ለማናይ ኣብ ቅድሚ ኢዶ ብምባል ከምታ ኩሉ ግዜ ዝገብራ ክልተ ኣእዳው ዘርጊሑ ለመነ ና ዮሱፍ እንዲኻ ትበሃል ሓቀይ እወ ዮሱፍ እየ ዝበሃል ዓምና ንዓብ ዝኸፈል ቆሪስካ ዶ ትማል ምሸት ተደሪርካ ዶ ክትብሉ ዲኹም መቑራስ ደኣ ጌና ዘይወግሐ ንሕና ንስኹም እቶም ሃብታማት ምስ ቆረስኩም ብድሕሪኹም ኢና ንቆርስ ይህ ቀዲምኩምና እንተቆረስኩም ከ ካበይ እሞ እንተዓምና ተረፍ መረፍኩም ከም ንበልዕ ዝጠፍኣኩም ኣይመስለንን ስለዚ ቁረሱ እሞ ተንግቡኡና ግደፍሉና በሎ ዮሱፍ ናብቲ ዝሓበሮ ኮፍ እንዳበለ በል ሎሚ ተረፍ መረፍ ዘይኮነስ ጥዑይ ቁርሲ ከቁርሰከ ኢልዎ ሰራሕተኛ ናይቲ ቤት መግቢ ፀዊዑ ቃሕ ዝበሎ ክእዝዝ ነገሮ ስጋ ካብ ዘይበልዕ ነዊሕ ገይረ ስለዚ ስጋ ክበልዕ ደስ ምበለኒ በለ ሕራይ ጥብሲ ከምኡውን መረቕ ኣምፅሉ በለ ኣቶ ስፋፍ ነቲ ለማናይ ብተመስጦ እንዳጠመቶ ኣንታ ድኽነት ተፃዊትልካ እምበር ፅቡቕ መሸከል ኣለካ ኣስዓበ ኣቶ ስፋፍ እንታይ እሞ ሰብ ብሃብትን ንዋትን ዝምዘነሉ እዋን እንዲና በፂሕና በለ ዮሱፍ ኢሉ ተሓፂቡ ንምዃኑ ሓዳር ኣለካ ዶ የብለይን ድኻ ደኣ ሓዳር ይገብር ድዩ መርዓት ክትህልወካ ምደለኻ ዶ ይህናይ ደኣ ምደለኽዎ ግን በቃ ግን ኣይትበል ጓለይ ክህበካ በሎ ኣቶ ስፋፍ ዘረብኡ ከይወድእ ከለፎ እዋ ጓልካስ ንዓይ እወ እንታይ ዲ መሲልካ ንስኻ ፀገም ኣለካ ማለት ድኻ ለማናይኻ ንሳ እውን ንእሽተይ ፀገም ኣለዋ ጓልካ ደኣ እንታይ ፀገም ኣለዋ ሃብታማት ዶ ይፅጎም እዮም ስማዓኒ እሞ ጓለይ ተፈጥሮኣዊ ፀገም ኣለዋ መልክዓን ትርኢታን ዝወፃ የብላን ግን ዓይነ ስውርት እያ እወይ ሓፍተይ እምባር ዓይነ ስውርት ኣላትካ ብተፈጥሮ ድያ ወይስ ሓደጋ ኣጋጢምዋ ብተፈጥሮ እያ ዝወደይ ብጀካ ናይ ምርኣይ ፀገም ካልእ ዝኾነ ጎደሎ የብላን ኣቶ ስፋፍ መጀመርያ እቲ ትብለን ዘለኻ ሓቂ ምዃኑ ረጋግፀለይ ብድሕሪኡ ብቕንዕና ንዘራረብ እዛ ጓልካ ኣእምሮኣ ጥዒቲ ኮይና ከም ሰብ ትሓስብ ድያ ፅቡቕን ሕማቕን ይርዳእ ድዩ እዚ ሕቶ መልሰለይ እሞ ኣብ ቁም ነገር ክንኣቱ ኣእምሮኣ ደኣ ካባይን ካባኻን ትጥዕይለካ እንዴ ብጀካ ናይ ዓይኒ ካልእ ዝኾነ ፀገም የብላን ወይ ሓፍተይ እሞት ብተፈጥሮ ዝተዓደላ ፀገም እዩ ጓል ሃብታማትን ሱሙያትን ክንሳ ናብ ከማይ ዝኣመሰለ ድኻ ለማናይ ዘውደቐ ዘሎ እወ ክልተኹም ፅጉማት ስለ ዝኾንኩም ተመላሊእኩም ክትነብሩ ትኽእሉ ኢኹም ሕራ ኢልካ እንተወሲድካ ይሰርሕን እንተኢልካ ከበግሰካ ይኽእል እየ ኣይሰርሕን እንተኢልካ ድማ ዝህበካ ገንዘብ መሕፀኒ ኢኻ ጌርካ ምስ ተወድአ ትልምን ድሓን ይባ ስፋፍ ብጀካ ናይ ዓይኒ ካልእ ፀገም እንተዘይብላ ዓይኒ ኮይነ ዓለም ከብርሃለ ቃል ይኹነኒ ተቐቢለ ኣለኹ በል ሕራይ ሕጂ ቆሪስካ በልዕኻ ኺድ እሞ ፅባሕ ንግሆ በዚ ኣቕልቅል በለኒ ሕራይ በለ ዮሱፍ ቅልጥፍ ቅልጥፍ ኢሉ እንዳኮለሰ ስፋፍ ኣብ ክፍሊ ጓሉ ማለት ናይ ዘይነብ ክፍሊ ኣትዩ ኣይፈልጥን እዩ ሎሚ ግን ከኣቱ ግድን ኮኖ ዘይነብ ብብረይል ዝተፃሕፈ ኣረጊት መፅሓፍ ሒዛ በተንቀጠንታ ኣፃብዕታ ሓሰስ እንዳበለት ኣለኺ ዝብል ድምፂ ቡኣ ሰምዐት ብስማ ፀዊዕዋ ኣይፈልጥን እዩ
ወለኹ ይባ ንዓኮፍ በልበለት ክትንክፎ ደልያ መስለኒ ኣእዳዋ ንቅድሚት እንዳሰደደት ደሓን ኮፍ ኣይብልኒ ንእሽተይ ክዛረበ ክደለ ሕራይ ይባ ንዓበጃ ካብዛ ጥቃይ ኮፍ ኢልካ ተዛረበኒ በለቶ ርሕቕ ኢላ ቦታ እንዳርሓወትሎ ኮፍ ኣይብልኒ ኮይለኪ ግዳስ ኣንፂኑ ዘለኹ ነግረኪ እንክ ዝሓድሽ ክዳኒ ጽባሕ አንጊህ ክክበር እዮ ክትምርዓዊ ኢኺ ክብል ብዘይ መእተዊ ከም ቡምባ ፈነወላ ዘይነብ ኣብ ዘላቶ ደሪቓ ክትምርዓዊ ኢኺ ምስመን ወታእታ እንዳበለት ብኽንደይ ፃዕር ዘውፅኣት ትሕቶ ነበረ ሓደ ለማናይ ዓይና ኮይነ ዓለም ከብርሃላየ ኢሉ ኣሎ ንሱ ለማን ንስኺ ድማ ዓይነ ስውርቲ ተመላሊኹም ክትነብሩ ትኽእሉ ኢኹም ዘይነብ ደማ ኣብ ሰራውራ ዝደረቐ ኮይኑ ተሰማዕ ኡይ በል መፂዋ ግን ድምፂ ኣውያት ምውፃእ ኣብዩ ዝኾነ ኣማራፂ የብላን ኣቦኣ ከተማረፅ ዕድል ሂብዋ ኣይፈልጥን ገለ ክትብል ምደለየት ከናፍራ ፈጥፈጥ እንዳበለ ንብዓታ ከም ማይ እንዳዘረየ መልሳ ክሰምዕ ድሌታ ክፈልጥ ከይተገደሰ ምስ ርቡፅ መንፈሳን ውሕጅ ንብዓታን ገዲፍዋ ወፀ ንፅባሒቱ ኣንጊሁ ብምኻድ ነቲ ለማንን ዓቕዲ ማለት ቃል ኪዳን ዝኣስር ሸኽን ሒዙ ብምምፃእ ቃል ኪዳን ኣሰረሎም ገለ ኣጭርቕቲ ዘለዋ ንእሽቶ ሳንጣ ዘይነብ ኣዳልዩ ነቲ ለማኒ ኣብ እዝኑ ደኒኑ ሒዝኪያ ጥፋእ ክብል ሕሽኽ በሎ ለማናይ ሕራይሉ ብግስ ምስ በለ እዛ ሳንጣ ክዳውንቲ እቲ ዝበልኩ ሓገዝሚ ዝሓዘት እያ ተማልኣያ ብምባል እታ ቀያሕ ሳንጣ ቀበሎ ምስኪነይቲ ዘይነብ ከም ንብረት ኣብታ ዘቐመጥዋ ኮፍ ኢላ ዝበሃል ክትሰምዕ ኣእዛና ፀልያ ትፀናፀን ነበረት ተንሲ ኢድ መርዓውኺ ሒዝ ክተበገሲ ዝብል ደረቕ ትእዛዝ ወላዲኣ ዝሰምዐት ዘይነብ ሓፊላ ኣስር ዝሓዘታ ኢድ ክትስዕብ ኢዳ ዘርጊሓ ድልው ትኾነት ዮሱፍ ብፀጋመይቲ ኢዱ እቲ ሓምኡ ዝሃቦ ሳንጣ ሒዙ የማናይ ኢዱ ናብታ ተዘርጊሓ ዝነበረት ፀጋመይቲ ኢድ ዘይነብ ፀምበራ ዘይነብ መጀመርያ ከምዛ ኤሌክትሪክ ዝሓዘት ስምብሪላ ኣካላታ እስርስር በለ ያላ መዓ ሰላማ ኪዱ ድሕሪ ሕጂ ሓላፍነታ ኣብ ዝባንካይ ዘጋጠመን ተጋጠመ ናባይ ዘምልስ የብልካን ዝብል ተሪር ዘርባ ወላዲ ምስ ሰምዐት ግን ትብዒላ ነታ ገና ዋናኣ ዘይፈለጠት ኢድ ኣትራቢላ ጨቢጣ ንዝስዕብ ስጉምቲ ድልው ትኾነት እቶም ኣብቲ ዓቕዲ ክሳተፉ መፂኦም ዝነበሩ ውሑዳት ደገፍትን ፈተውትን ኣቶ ስፋፍ ገሊኦም ደንጊፆምላ ገሊኦም ድማ ኣፎም ዓቢሶም ክስሕቁ ተራዩ ዮሱፍ መርዓቱ ሒዙ ንድሕሪት ከይጠመተ ትኺሉ ወፀ ሒዝዋ ብሓደ ትኽ ዝበለ ጎደና ንቕድሚት መረሸ ዘይነብ ኣብዚ እዋን እዚ ጓል 20 ዓመት እኳ እንተነበረት ካብ ገዝኣ ብዙሕ ወፂኣ ኣይትፈልጥን ወላ እንተወፂኣ እውን ክንዲዚ ከይዳቶ ዘላ መንገዲ ከይዳ ኣይትፈልጥን ዮሱፍ ኢዳ ሒዙ ብስቕታ ይወስዳ ነበረ እንዳኸዱ ዘይነብ ቅድሚ ሕጂ ሰሚዓቶ ዘይትፈልጥ ድምፅታት ክትሰምዕ ጀመረት ሓጨልጨል ዝብል ድምፂ ሓፃውን ድምፂ ሰባትን እንስሳን ዓረብያታትን ሰምዐት እዚ እንታይ እዩ ናበይ ንኸይድ ኣለና ኣብ ምንታይ ኣቲና ወዘተ ዝብሉ ሕቶታት ክርብሽዋ ጀመሩ ንዘይትፈልጦ ሰብ ግን ከመይ ኢላ ክትሓቶ ስቂላ ናብ ዝወሰዳ ክትከይድ ወሰነት ኢዳ ሒዙ ብህድኣት እንዳመርሓ ኣብ ምዕራባዊ ጫፍ ናይቲ ዓዲ ኣብ ሓደ ብጭቃ ዝተሰርሐ ገዛ ምስ በፅሑ በልበፂሕና ኣለና ክብል ንመጀመርያ ግዜ ድምፁ ስምዓ ብጣውላ ዝተሰርሐ ኣረጊት ማዕፆ ከፊቱ ድንን ኢል ክእተዊ ምስ በላ ኢዳ ኣቐዲማ ኣተወት ገዛይ ፀቢብ እዩ ግን ውሑስ ይበላ ካብቲ ሃገር ገር ዝብል ገዛ ወፅያ ናብዚ ክትኣቱ ዝተሰከፈ ክመስል ፀገም የለን ልዕሊ ፅባቐ ውሕስነት እዩ ዘገድስ ክትብል ንሳውን ጥዑም ድምፂ ኣስሚዓ ካብ ፍርሕን ጥርጣረን ነፃ ገበረቶ ዮሱፍ ኣካላዊ ጥራሕ ዘይኮነስ ኣእምራዊ ፀገም ከሂልዋ ፍርሕ ነበሮ ሰሚዓ ምስ መለሰት ግን ደስ ኢልዎ ተረጋገ ዘይነብ ካብ ገዝኣ ወፅያ ናብ ዘላቶ ክሳብ ትበፅሕ መርዓት ተባሂላ ገፃ ተሸፊና እያ መፅያ ዮሱፍ ለይለይ ዝብል ቁመታሪኡ ጥዑም ድምፃውን ሰሚዑ ገፃ ግን ክሳብ ሕጂ ይርአዮም ተሸፊኑ ዝነበረ ገፃ ክቐልዕ ኢዱ ይሰድድ እሞ ከይትፀልኦ ፈሪሑ ይመልሶ ዘይነብ እውን ገፃ ክትቀልዖ ይደልየትን ምክንያቱ እቲ ከም ማይ ዓይኒ ዝዛር ዝነበረ ንብዓታ ክትሓብኦ ሓጊዝዋ ነይሩ በቃ እዚ ዕጫይ ናይ ተፈጥሮ ሽግረይ ክኣኽለኒ ናይ ናብራ ሽግር ክገጥመኒ ምስ ሓደ ድኻ ለማኒ ኣብ ዝተደርብየ ድሓን ኣምላኽ እኮ ፍጡራት እውን እንዳተሸገሩ ስቂሉ ክዕዘብ ኣይክእልን እዩ መን ይፈልጥ ንፅቡቕ ይኸውን በለት ብውሽጣ ሰሰናዩ ምሕሳብ ዝሓሸ ኣማራፂ ኮይኑ እንዳተሰማዓ መሬት ክመስል ምስ ጀመረ እንታይ ከጋጥም ኢላ ክትጭናቕ ጀመረት መርዓውን መርዓትን እንታይ ከም ዝገብሩ ትፈልጥ እያ ዓይነ ስውርቲ እምበር ድፍንቲ ኣእምሮ ይነበረትን ዓቕዲ ካብ ተገብረላ እንታይ ክስዕብ ምዃኑ ክትግምት ትኽእል እያ ነቲ ዝስዕብ ድልውቲ ስለዘየላ ድማ ይህን ምሂን ምባል ከድልያ እዩ ንብዓታ ደሪዛ ተሸፊኑ ዝነበረ ገፃ ቀሊዓ ኣእዛና ፀልያ ቀልባዕባዕ በለት ይህ ዘኑባ ዘድልየክ ነገር ኣሎ ድዩ በላ ዮሱፍ ተገሪሙ እንዳጠመታ ዘይነብ ፅብቕቲ እያ ብጀካ ኣብ ጫፍ ኣፍንጫን ክልትኡ መዓጉርታን ዝርአ ማዳ ኩሉ ፍረ ገፃ ፅቡቕ እዩ ኣፍንጫ ከናፍረ ኣስናና ከምኡውን እተን ዘይርያ ዓይንታ ፍሩያት ኮይነን ፅሬተን ዛዕጎሌን ዝመስላ እዚአን ዝመስላ ፅቡቓት ዓይንቲ ተዓዲላ ምርኣይ ክትስእን ዮሱፍ መሪር ሓዘን ተሰምዖ እቲ ኣብ ገፃ ዘሎ ማዳ ምልክት ሕሰም እዩ ዘይነብ ካብ ሃብታማ ስድራ ቤት እያ ትውለድ
ሃብታም ኣዳ ይሓስሞም ዲ ዘይነብ ጽቡቕ ከም ዘይነበረት ገጻ ምስ ረኣየ ክርዳእ ኺኢሉ ምናልባሽ ኣቦኣ ሕጂ እውን ከርሕቓን ካብ ሓላፍነቱ ከውፃን ኢሉ ናባይ ደርቢዋ በለ የሱፍ ዘኑባ ክብል ኣቀባጢርላ ዘይነብ ደስ በላ ሽንቲ ቤት ክኸይድ ደልየ በለቶ ብዝሰምዓቶ ቅብጥሮ ዝተሰምዐ ሓጎስ ኣብ ገጻ እንዳተረየ ንዕናይ ክወስደኪ በለ ዮሱፍ ኣብ ሪቓል ዒሉ ብተገዳስነት ደጊፉ እንዳተንሳ ኢዱ ኣሕሊፉ ብሽንጣ ሒዙ ብልዑል ተገዳስነት ናብቲ ሽንቲ ቤት ወሰዳ ድሓር ፀዊዑኒ ኢኺ ኢሉዋ ናብ ገዛ ተመልሰ ዮሱፍ እዛ ለበዋ ወላዲቱ ዘኪሩ ክምርዓዋ ዝወሰነ ዓይነ ስውርቲ ተበዲላ ዝዓበየት ኮይኑ ተሰምዖ ስለዚ ፀግዒ ኮይኑ ሕጉስቲ ክገብራ ካብ ሕልኑ ቃል ኣተወ ዘይነብ ተገዳስነት ዮሱፍ ደስ ኢልዋ ገለሲኢናቶ ዝዓበየት ስምዒታት ክመልሰላ ጀመረ ዮሱፍ ሽንቲ ቤት ኣብፅሕዋ ምስ ተመልሰ ወዲኣ ክትወፅእ እንዳተፀበየ ባዕላ ደበኽ በለት ዘይፀዋዕ ክንዳ ደሓን ሓንሳብ ዝኽድክዎ መንገዲ ኣብ ምምላስ ኣየሸግረንኒ ንዕበል እተዊ በላ ርእሳ ብኢዱ ኣድና ኣቢሉ እንዳእተዋ ዮሱፍ ሓዊ ኣናኺሱ ተገዲሱ ሻሂ ኣፍሊሑ ኣእዳዋ ኣሓፂቡ ሻህን ሕምባሻን ቀሪብላ በሊዓ ምስ ሰትየት እቲ ኣብቲ ገዛ ዘሎ እንኮ ንእዲ ነጊፉ ኣነፃፂፉ ንዕበል ደይቢ እዋን ድቃስ ኣኺሉ ምስ በላ ዘይነብ ፍርሒ ተሰምዓ ምክንያቱ ንዝኾነ ነገር ቅርብቲ ነበረትን ግን ቅኑዕ ዝመስል እንተተዛሪቢ ክሰምዓኒ ይኽእል እዩ ዝብል እምነት ኣሕዲራ ክትዛረቦ ሓሰበት እሞ እንታይ ሪኣ ክትዛረቦ ኣንፈቱ ናብኡ እንተመሲልኒ ምዝራብ ይሕሸኒ ኢላ ትምባል መረፀት ንዕበል ደይቢ ብኢዳ ሒዙ ናብቲ ንእዲ ወሲዱ ኣደቂሱ ኣንሶላ ኸዲንዋ ንሱ ኣብታ ጥቓ ማዕፆ ዘንፀፋተን ኮበት ደቀሰ ንሳ ኣብ ዝተነፅፈ ንእዲ ንሱ ድማ ከም ንግስቲ ዝሕሉ እሙን ከልቢ ኣብ ማዕፆ ናይቲ ገዛ ደቂሶም ሓደሩ ንፅባሒቱ ኣንጊሁ ተንሲኡ ቁርሲ ኣዳልዩ ሻሂ ኣፍሊሑ ኣተንሳ ብሓደ ቆሪሶም ሻሂ እንዳሰተዩ ክዕልሉ ጀመሩ ዮሱፍ ብቕንዕና ቀሪብዋ ትፈትዎ ዕላላት መግብታት ከምኡን ብዛዕባ ሕልምታትን ባህግታትን ክሓታ ጀሚሩ ዘይነብ ሓጎሳ ሰማይ ኣረገ ምክንያቱ ቅድሚ ሕጂ ዝኾነ ሰብ ተገዲሱ ከምዚ ዓይነት ሕቶታት ሓቲትዋ ኣይፈልጥን መዓልታት ናብ ሰሙናት ተቐየሩ መዓልታዊ ንግሆ ናብቲ ጀራዲንን ወሓዚ ማይን ዘለዎ ዓብርባ ይወስዳ ኣብ ልዕሊ እቲ ጀራዲን ኣብ ብርኽ ዝበለ ቦታ ኮፍ ኢሎም ፀሓይ ክትበርቕን ክትዓርብን ከላ እንታይ ትመስል ከምኡውን ብዛዕባ እተን ዓበይቲ ኣግራብ ይገልጸላ እተን ድምፀን ጥራሕ እትሰመና ኣዕዋፍ ሕብርታተን ዓሌተን ወዘተ ብፍሉይ ክእለት ኣገላልፁ ይገልጸላ እሞ ኩሉ ነገር ትሪኦ ዘላ ኮይኑ ይስምዓ ገለ ነገር ከዓ ትዝ ይብላ ኣቦኣ ክትምርዖ ምዃና ክነግራን ከሎ ዓይና ኮይነ ዓለም ኣኸብርሃለያ ዝብል ሰብኣይ ረኺበልኪ ኢልዋ ምንባሩ ትዝክር ብሓቂ ዮሱፍ ዓይኒ ኮይኑዋ ኣብ ወሓዚ ማይ እንዳተሓፅበት ዮሱፍ ይደርፈላ ከምኡውን ብዛዕባ ከዋኽብቲ ርሑቕ ዓድታትን ዛንታታትን ይነግራ ዘይነብ ክትሕጎስ ጀሚራ ቅድሚ ሕጂ ስሒቓ ኣይትፈልጥን እንተ ሕጂ ግን ዕላላት ዮሱፍ ሓንሳብ ኣብ ትዝታ ከእትውዋ ሓንሳብ ድማ ኣብ ሰማያት ፍሉይ ዓለም ከንሳፍፍዋ ዋዛታቱ ከስሕቕዋ ቁም ነገር ሓዘል ዕላላቱ ንዓለም ብብርሃን ውሽጣ ክትሪኣ ከም እትኽእል ዓብ ትምህርቲ ኮይኑዋ ዘይነብ ኣብዚ ካብ ናብ ዓዲ ናብ በረኻ ዝቐርብ ንእሽቶ ገዛ ምንባር ክጥዕማ ጀሚሩ እቲ ምጭው ገጻ ኣበላሽዎ ዝነበረ ማዳ ቀስ ብቐስ እንዳተኣለየ ገጻ ከም ወርሒ ደሚቑ ተረኣየ ዘይነብ እቲ ካብ ዮሱፍ ዝረኸበቶ ተገዳስነትን ሓልዮትን ቅድሚኡ ካብ ማንም ረኺባቶ ይትፈልጥን ዮሱፍ ከም ሰብ ኣገዳስነት ከም ዘለዋ ከፍልጣ ግዜ ወሰደሉን ዘይነብ ትርግታ ልባ ብፍቕሪ ክሃርም ጀሚሩ ንዮሱፍ ፈትያቶ እቲ ዝነበረ ዓቃበታት ኣልያ ብቕንዕናን ግልፁነትን ከተዕልሎን ክትሓተን ጀመረት ዮሱፍ ለማኒ ዘይኮነስ ናይ ሂወት መምህር ኮይኑ እያ ረኺባቶ ተመሪዕዋ ማለት ዓቕዲ ስለ ዝገበረላ ሰበይቱ ክገብራ ሕጊ ከም ዘፍቅዶ እንዳፈለጠ ካብኣ ዝኾነ ድልውነት ስለ ዘይረኣየ ከም መርዓቱ ዘይኮነስ ከም ሓፍቱ ይኣልያን ይንከባኸባን ነበረ ዘይነብ ዝኾነ ካብ ዮሱፍ ዝመጻሕቶ ንምምላስ ድልው ትኾናት ኣቶ ስፋፍ ምሱን እታ ንእሽቶ ጓሉን ምስ ተረፉ ገዛ ፀፊፍሉ ክምርዖ ኣብ መሸብሻብ ኣተወ ንዘይነብ እቲ ተመሲሑ ዘይድረር ለማናይ ሂቡ ምስ ኣፋነዋ ፈፂሙ ይሓተተላን እንታይ ዓይነት ኣራዊት ንድዒ ዘይነብ ልዕሊ ኩሉ ፍቕርን ሓልዮትን ከም ዘድልያ ኣይፈልጥን ማለት ድዩ ኣብዚ ዓለም ክትመጽእ ምኽንያት ንሱ ስለ ዝነበረ ቁሩብ ክስከፍ እንተገቦ ጽግምቲ ጓሉ ንጓና ኣረኪቡ ከይሓተተላ ክምርዖ ምድላዋቱ ይገብር ነበረ ዘይነብ ምስ ዮሱፍ ጽቡቕ ተዋሂዳ ክትረኽቦ ዝግባእ ፍቕርን ሓልዮትን ካብኡ ረኺባቶ ዕላሉ መሲጥዋ እታ ብዓይና ክትሪኣ ዘይከኣለት ዓለም ብዕላሉ ተላልያታ ኣተሓሕዛ ዮሱፍ ንዘይነብ ፍልይ ዝበለይ ነይሩ ተመርዒያ ኢሉ ጠንቀምቀም ቀድሚ ምባል ፍቕርን ምትእማንን ከማዕብለላ መረፀ ዘይነብ ኣፍቂራቶ ጥራሕ ዘይኮነስ ኣብ ልዕሊኡ እምነት ኣሕዲራ ኣብ ሕቑፉኡ ክትድቅስ ጀመረት ዮሱፍ ፀጉሪ ርእሳ ይሓፅበላ ይምሽጣ ይቁንና ኮታስ እኽልቲ ስድራ ቤት ኮይኑዋ በቲ ጥዑም ቃኑ ይደርፈላ ብዋዛታቱ የስሕቃ ብዛንታታቱ የሕዝና የንበዓ የሐጉሳ ዘይነብ ናብራ ምስ ዮሱፍ ጥዒምዋ እቲ ዝሓለፈ ብሕቱ ናብራ
ጭካነ ኣቦኣ ሓዊስካ ቀስ ብቐስ ክትርስዖ ጀሚራ ኣቶ ስፋፍ እታ ኸመርዓወካ ዓይነ ስውርቲ ጓልካ ካብቲ ገዛ ኣርሕቃ ኢላ ቀድመ ኩናት ዘቕረበትሉ ሰበይቲ ከምቲ ዝበለቶ ጓሉ ኣርሒቑ ተመርዓዋ ቀዳውን ዘይቀዳውን መርዓ ኣሎ ኣቶ ስፋፍ ሓድሽ መርዓ ኣይቀደወም እታ ገና ገዝኡ ከይኣተወት ክምርዓወካ ከምዝባ ከምዚ ግበር እንዳበለት ብቅድመ ኩነት ዝጀመረቶ ገዛ ምስ ኣተወት ዝገደደት ኮነት ሰራሕተኛ ግበር ክዳንካ መንካ ሓፅበልካ ኣለርጅለኒ ክስንክታይ ክእልን ምባል ከይኣክል ምስታ ዝፈትዋ ጓሉ ድሙና እንጭዋን ኮና ገዛ ሰላም ተሳኢንዋ ስራሕ ውዒሉ ንገዛ ምስ ዝኣቱ ከምቲ ግቡእ መግቢ ተቐሪብሉ በሊዑ ሰትዩ ብሰላም ክዕርፍ ምተገቦ በንጻሩ ግን እቱ ክብል ህውከት ይጸንሖ ጓልካ ከምዚ ጌራትኒ ሰበይትኻ ከምዚ ጌራ እንዳበላ ገዛ ናብ ህውከት ይቕይሮ ክምሳሕ ዝመፀ ከይተመስሐን ስራሕ ይምላስ ንግሆውን ዝበዝሐ እዋን ከይቆረሰ ይኸይድ ናብ ጓሉ ኸይዱ የተንሳ ንዕዛ ጓለይ ተንሲ ቁርሲ ግበሪ ቆሪስና ክንከይድ ምስ ዝብላ እዛ ሰበይቲ ንምንታይ ዲኻ ተመርዒኻ በጢላ ኣነ ድየ ከብልዓን ከስትያን ይባ ክትፈልጦ ዘለካ ኣነ ሰራሕተኛ ናይ ሰበይትኻ ይኮንኩን ምሉእ መዓልቲ በጢላ ትውዕል ስራሕ ገዛ ኩሉ ኣብ ዝባነይ ኮይኑ ኣነ መሪርኒ በቃ ቁርስኻ ባዕላ ተዳልወልካ ድሕሪ ሕጂ ንዓይ ከይተሓተን ትብሎ ናብ ሰበይቱ ምስ ዝኸይድ ድማ እዛ ጠላዕ ጓልካ እንታይ ክትባቆጥ እያ ግደፈኒ ክድቅስ እየ ትብሎ እሞ ከይቆረሰን ስርሑ ይወፍር ኣቶ ስፋፍ ቅድሚ ገለ ኣዋርሕ ቤቱ ከመይ ምንባራ ዘኪሩ ነቲ መሪር ዝብሎ ዝነበረ እዋናት ክናፍቆ ጀመረ ዘይነብ ኣንጊሃ ተንስያ ነታ መንኣስ ሓፍታ ኣተንስያ ንዕ ቁርሲ ግበሪ ይባ ከይቆረስ ከይከይድ ኢላታ ሓፍታ ቁርሲ ከተዳሉ ንሳ ድማ ደርገፍገፍ እንዳበለት ከተተንስኦ ዘኪሩ ዓይኑ ንብዓት ቆፀረ ናብርኡ ኣንቢዑ ወንበር ንዘይነብ ጓሉ ይብድላ ምንባሩ ክሳብ ሕጂ ዝተሰቆሮ ይመስልን እቲ ኣብ መንጎ ጓሉን ሰበይቱን ዝተፈጥረ ምትህላኽ ንእሽተይ ጓሉ ገዛ ገዲፋ ደገደገ ክትብል ጌርዋ ኣቶ ስፋፍ ምሸት ምስ ኣተወ እቲ ሃካይ ሰበይቱ ኣብ ትሕቲ ገረብ ዓራት ኣውፅያ ደቂሳ ትጸንሖ እታ ቆልዓ ኣበይ ኣላ ሰላም ከመይ ውዒል ከይበለ ብዛዕባ ጓሉ ምሕታቱ ቅጭ የምፃላ እሞ ኣበይ ኣላ ሞ ክብለከ ኣነ ሓላዊት ጓልካ ኣይኮንኩን ንግሆ ምስ ወፀታ ኣይተመልሰትን ናበይኺ ኢልኪ ተሓትያ እንዲኺ እንታይ ምልከተኪ ኢላ ድማ ትምልሰለይ ኣቶ ስፋፍ ብኩሉ ይጠዓሞን ኣብ ገዛ ሰላም ሲኢኑ ስርሑ እውን እንዳንቆልቆለ ኸይዱ ናብ ምጥፋሽ ገጹ ከዓ ተቐራረበ ንሽቶ ጓሉ ምስ ሓደ ስራሕ ዘይብሉ ፍሉጥ ዕዋላ ፍቅሪ ጀሚራ ንሱ ገንዘብ ኣምፂኢሉ ክእዝዛ ንሳ ድማ ሕራይ ድላይካ ይኹን ኢላ ገንዘብ ኣቦኣ ሰሰሪቓ ናብኡ ክትጓርቶ ጀመረት ዘይነብ ንዮሱፍ ብዛዕባ ስድራ ቤታ ሓፍታን ኣቦኣ እንትዕልሎ ደጊም ሓደ ኣካል ስለ ዝኾኑ እቲ ኣቦኣ ኣብ ልዕሊኣ ዝነበሮ ኣረኣእያ እውን ከይሓብዐት ኣዕሊላቶ ይባ ይፈትወኒ ነበረን ከም መርገም ይዝርእየኒ ነይሩ ትፈልጥ ዮሱፈይ ወላ ሓንቲ መዓልቲ ብስመይ ፀውዒኒ ከም ዘይፈልጥ ይፀልአኒ ምዃኑ እንዳፈለጥኩ ይፈትዎ ነይረ ድምፁ እንተዘይሰማዕኩ ይሓመም ነይረ ኣቦይ ንዓይ ፅቡቅ ኣይገበረንን ግን ወላድየይ ምዃኑ ስለ ዘይተርፍ ሕማቕ ኣይምንየሉን ናባኻ ከመርዕወኒ ክውስን እንከሎ ክትዕመኒ ኢሉ ዘይኮነስ ክሓስመኒ ወይ ብጥሜት ክሞተሉ ኢሉ ንስኻ ብዛዕባይ ኩሉ ፈሊጥካ ኣነ ግን ብዛዕባኻ ዝፈለጥኩ የብለይን ስለዚ ብዛዕባኻ ኣለኒ ስድራኻ በይ ኣለው ስለምንታይ ከለማኒ ኾንካ ኣቦይ ይኹን ካልኦት ሰባት ብዛዕባኻ ክዛረቡ እንከለዉ ከም ሓደ ዘይትረብሕ ኣዝዩ ትሑት ሰብ ገይሮም ይገልጹኻ ነይሮም ቀሪበም ስርኣኹኻ ግን ብብስለትካ ናተሓሳስበኻን ፍልጠትካን ናይ ህይወት ተመክሮኻን ይባሓዊስካ ካብቶም ቅድሚ ሕጂ ዝረኣኽዎም ሰባት ዝበለፅካ ኾንካ ረኺበካ ድኻ ለማኒ ዘይኮንካስ መምህር ኢኻ ኣይ ብነፍሲ ክዳ ኣድናቂት ኮንክ እምበር ኣነ ሕልፊ ሰበይ ዘለኒ የብለይን ኣነ ለማኒ ኮንኩን ስእነት ድማ የብለይን ዓድና ብዝጎደቦይ ስድራይ ርኹባትን ፍሉጣትን እዮም ሓደን ወለደይ ኮይነ ወዲ 12 ዓመት እንከለኹ ኣቦይ ብሞት ተፈሊና ድሕሪ ሞት ኣቦይ ኣነን ኣደይን ጥራሕ ተሪፍና ኣደይ ሓያልያ ልዕሊ ቦይ ተሰምዓነት ድማ ኣለዋ ንሳ ዝበለቶ ዘረባ ኣብ ዓድና ክውን ኣቦይ ምስ ሞተ ጥሪቱን ገንዘቡን ናብ ዓዲ ፈሓቢላቶ ጥሪት ይጓሰያ ገንዘብ ድማ ብኻልኦት ከም ዝስራሕ ጌራቶ ኣነ ንእሽተይ ስለ ዝነበርኩ ኣብ ዝብለክ ዘለኹ ዝኾነ ተራይ ነበረንን ወዲ 14 ዓመት ምስ ኮንኩ ናብ ሓደ ሊቕ ሰዲዳ ክምሃር ጀሚረ እቲ ምሁር ሰብኣይ ንክልተ ዓመት መፅሓፍን ምንባብን ከምኡውን ብዛዕባ ከዋኽብቲ ምሂርኒ ብድሕሪኡ እውን ናብ ዝተፈላለዩ ክኢላታት እንዳልኣኸትኒ ብዙሕ ትምህርቲ ወሲደ ብውሑድ ክፍሊት ኣህላኽ ናይ ጉልበት ስራሕ ሰሪሐ ድሕሪ ዝኩሉ ናብ ዘለኹ ዓዲ መፅአ ክልምን ኣዚዛትኒ እንዳለመንኩ ድማ ይነብር ኣለኹ ኣደይ ስለምንታይ ከምኡ ትገብራላ ኣይፈልጥን ግን ግድን ክሰምዓለኒ ይትረፍ ኣነ ውላዳ ምልእቲ ዓድያ ትሰምዓ እዋ እሞ ክሳምዓ ሲቱ ምልማን ሕጂ ዳ ቀሪበ 3 ቀውዕ ሕሊፍካ ተመለስ ኢላትኒ ነይራ በቃ ሕጂ ንዓደይ ምምላሰይ ኣደይ ከመይ ከም ትቕበለክን ድዒ ኣብዘን ስዕባ መዓልታት ብሓደ ክንከዳይና ኣደይ ጠንቋሊት ኣይኮነትን ግን ብዙሕ ነገር እያ ትፈልጥ መጀመርያ ክትሪአክን ከላ ብዛዕባ ክገለ ሓቅታት ትፈልጦ እንተፀኒሓ ኣይትገረሚ እዋ ንዓይ ዘይፈለጠት ከመይ ጌራ ብዛዕባይ ክትፈልጥ ትፈልጥ እያ ዝገርመክ ንሰባት ዝበልዕዎን ዝሰትይዎን ከይተረፍያ ትነግሮም እዋ እዚ ትብሎ ዘለኻ ከኣምኖ ይክእልን
دحان زنوبا مسر أخي أخت أمنيخي زينب بسنكتي يقطما زنبره تنصلو عبيرو زنبره أكلاتها بماراز تدونه ገጻ ናብ ንቡር مستملسه ክትሪኣ ደስ ተብል ጓል ሔዋን ኮነት እተን ከም ጽሩይ ማይ ውርሕርሕ ዝብላ ፍሩያት ዓይንታ ዓይነ ስውርቲ ክትብላ ኣይድፍርን የሱፍ ካብ መዓልቲ ናብ መዓልቲ ሉል ክትመስል ምስራያ ብዝወሰዶ ውሳነ ተሓጒሱ ዝያዳ ፍቕርን ሓልዮትን ለገሰላ ንሳውን ፈትያቶ ምስኡ ክትከውን እንከላ ኩሉ ግዜ ሕጉስትያ ሓደ ሓደ ግዜ ማይ ወይ ዕንጨይቲ ከመጽእ ወይ ድማ ካብቲ ከተማ ገለ ነገራት ክሽምት ንበይና እንተገዲፍዋ ስድራ ቤታ ብፍላይ ኣቦኣ ዘኪራ ትበኪ ጽቡቕ ከም ዘይገበራ እንዳፈለጠት ትዝክሮ ትናፍቆ የሱፍ ሹቕ ከይዱ ጸኒሖም ዝምለስ ገለ ይባይ ረኣኻዮን ኢላ ትሓቶ ርእዮ ጽቡቕ ኣሎ ብስሩሕ ሓሊፈ ነይረ ገለ ባይ ሓተተካን ሓቲትን እምበር ጽቡቕ ኣላ ኢለዮ ተሰኪፈ ኮይነ እምበር ዘድልየኩም ነገር እንተሎ ተማላኢል ነይሩ ይብላ የሱፍ ኣልዕላ ቢሉ ኣቶ ስፋፍ ይትረፍዶ እንታይ የድልየኩም ኢሉ ሓቶ ጓለይ ከመይ ኣላ ኢሉ ሓቲትዎ እውን ኣይፈልጠን እንታይ ዝበሎ ወላዲ ክንዲ ዝጭካነ የሱፍ ከይትሻቀል ኢሉ ጽቡቕ ኣሎ ይብላ ነይሩ እምበር ከም ዘይጣዓሞ ትርኢት ይሕብር ነበረ يوسفن زينبن زاد اليوم سنك حزم نتبزح ساعات توسد جوزو تتحازوا بجكتا ناي زينبن اشتيك اي حسنت ان منصفن كوبورتان كال سخماينا برمن يوسف بجكا منصفن ارجيت كوبورتان كل تغيار كدانن كال نبرتاينا بران نزدما مسانت زينب يوسف تسكيموا انجيهم مستبقسو كيدار فيدوم وعيلوم دحر فرق معالتي اب حدا عبرو بعرفو يوسف عنج ايت سبابيرو حاول نخيسو مساحد داليتا مسيحم قرم مسعرفو اندغنا منقدوم قصلو بحدا أوارح سلازجبرو صبوا تلماميدهم بزي زخون عقبتات أو زعلوا للدرجة بسحم زينب جلس كفتات نيروا نصد ما أبعد يوسف مسبتحو عد يوسف عين صورتي سبيت خايت خونني أنت لاتو أنت كخوني زبل سكفتنا برا يوسف عقد غير الله خبك كساب حجي سبيت يجبران زون مسكفتا عبراتعو من الباشا ديو حراي كيبلو تزخون نجار كجبر سلازيكل كساب فقد ديو زركب حيزني هلو عديو أي كونني أنت لاتو مسوي كلني مالدي إلى تشغل نبرت سمع النبا يوسف دفر كيتب لنبرك حتى كام دلخو حرحتة الجوخي عقد جيرنا خنسنا سلم انتينا 70 سبيتم كنكون زي كالنا نعاي كام زرد أن 70 سبيتم كنينا تريف النازل اتعب عرات سقبروي مسود ما بحجنا وينا تفيني يكون نزانو بحفتي نفس وكف معلتي هرفاني كسعرر أنا خقاطو كساب حجس أنحي كومون تجيرنا بزوح كقات أمزغل نقرالو نعاخون زت أفأكي مثلا عدأتنا ترجعنا كل خنركولينا بلا يوسف حزوا زنبر إيدا سقط اندبلو قال سكفت دمال لن يوسف حوي انتي سكفتو تزارب الجوخي عدم ساعتنا أدخا عين صورة سبيت خاختكم فقالني يكون كنتيلاتك أنا انتي كخوني زعبازون كسني عدي فليت مخانا نجيرك نيرا حكاي نجير كانوا عدي كاب جزيه هسألنتي بزوح تنبيتات نجران نيرا إذا تنبيتات قليو جهود قليو دما عيك رد أنا زيك الوسط أزي نصغي حدا كابتي كاب عدي سمع كوتن بيتاتيغي كلمن ناب عدهم كتسدن نكلا أبزات خدا زلخ عدي حدا هبتم سباي أبزي فلتا كبرت عنقلاتو سأنا فلتو كرحق أيلو نعخا خبكاي حرايل كتقبل له إلا ثمنيرا أنا دما أتقبرت عنق نصغت خوان زبل قمت هالدني مسبلا بحاقوس قز أبريهو يوسفن زينبن دحرنا كلتا معلت قعزو تقاط عد بتحام يوسف أجوخ زنوبا قريب نينا ني حدا ساعات زي ملو قعزو تريفنا إلو إن التوابع جل أفراس التوتحو جل دما بإجرام نابهم زموس سبات تعذبه أتم سبات كاب عدوز نقلوا مخانم أيتماتن انتين نتم جن قلتي فوق فلتك ألن شفات يكونوا فرحوا الزخلو تقعيزو عد أتين دبله تاديو خير آياتا بخبرة عنك إذ جلس أتا زينب كي وصلوا فرحوا نعزنوا به إلوا كاب تقند من قدي ألا قصابيلو عزبا مجمرة برقص شفات يكونن مخناتو آنستلو عمسام زينب قريفوا أفت من قد الدويلو تتقبيهم نعون مقبال عدي زل أخذتهم مخانا مسفلته زينب كابت حبي وازن برا أوتيو عدنا نعنا قبلوا مسيوم لو بمبال حقيفوا دويلو تصبيهم أنست على الكبلا جمرة سبوت انكو عرحان مسخان دابلو تقبلوه أنست زينب وسيدا حدش نايمر عاد كدان كدينا أبس على فرس سقيلة دا أتم نسياتون كومون يسوف كدان قيرهم نابس على فرس سقيلهم أبقسوهم أنتم سبات نعبا قلبولني سبحي زي مسئم هلاوي من نجيركم حتى يوسف أبزبان فرس كوينو يمانس أقام دات أمته اندعد خيا مسمرعاتي متسألو إلى بغنياتو أمد لوات أنحنا بلو حاد خابتهم صبوت زينب أبقمت آتيام هلاوات دسيلوا كل السقاطاتا نبحق استغيرو عدم سأتو زصن حمو كالنا قري عفراس زقالب داس تسليمو هزب عد تأكيبو بهنك أوتا يتسبيهم نبرا مسمتو بخبرون ساعة سعيتين تقبلهم أمنا يكبرو بوتوهم كفا بلوهم
ዘይነብ ዋላ እንተ ዘይረኣያቶ ናይ ሓጎስ ሃዋህው ርዱእ ስለ ዝኾነ ሓጎሳ ሰማይ ዓሪጉ ክምስምስ በለት አንታ የሱፍ ሓወይ እዚ ሕልሚ ድዩ ጋህዲ ዘንባ ወረገና ኣደይ እንተፈትያ ካልእ ክትገብር እያ በላ ዮሱፍ ደስ እንዳበሎ ኣደ ዮሱፍ ምስ መፀት ዕዱማት ተቐበልቲ ጋሻን ብምልኦም ሓፊሎም ብክብሪ ተቐበልዋ ኣደ ዮሱፍ ርኢኻ ዘይትፅገብ ግርማ ኣለዋ ቁመታ ከዳድና ርእሰ ምትእማና ዝመልኦ ኣረግፃ እግራ እቲ ብየማነ ፀጋማ ተሪሉ ዝነበረ ህዝቢ ሰንጢቓ ትኺላ ናብ መርዓውቲ ሓለፈት ወዳ ኢዳ ተሳሊሙ ናብ ዘይነብ ኣሕለፋ ዘይነብ ስለ ዝረኣየት ዘይኮነስ ክግበር ዝግብኦ ስለ ዝኾነ ኢዳ ተሳላመታ እታ ግርምቲ ሰበይቲ ናብ ኣስሕባ ኣቢላ ሕቑፋ ኣቢላታ ዘይነብ ፍሉይ ደስታ ተሰማዓ ካብ ኣካላታ ገለ ነገር ተቐንጢጡ ዝወፅእ ዘሎ ኮይኑ ተሰማዓ እንደገና ንወዳ ስሕባ ኣቢላ ብሓደ ሓቂፋ ፈረይትን ፀገይትን ይግበርኩም ኢላቶም ንዘይነብ ብክልተ ኢዳ ሒዛ ክትፍተን እምበር ክትብደል ይኮንክን ተፈጢርክ ዛጓለይ ፈተና እዋን ሓሊፉሎ ድሕሪ ሕጂ ብርሃን ይፅበየክ ዘሎ በለታ ኣዳዋ ብሓይሊ ጭብጥ እንዳበለቶ ዘይነብ ኣብ ኣካላታ ክትገልፆ ዘይትኽእል ቀድሚ ሕጂ ተሰሚዕዋ ዘይፈልጥ ስምዒት ክስማዓ ጀሚሩ ኣብ እዝኒ ዮሱፍ ልግብ ኢላ ገለ ይኸውን ኣለኹ ክትብል ሕሹኽ በለቶ ድሓን ዛጓለይ ዘሻቕላ ኣይኮነን ትፅምም ኣብሊ ዓይንኽ እውን ከሳሕየክ እዩ ብምባል እታ ግርምቲ ሰበይቲ ቅድሚቲ ዝተሓተ ዮሱፍ መለሰትላ ዘይነብ ኣካላታ ብርሃፅ ታሕታ ክብል ጀሚሩ ዮሱፍ ኩነታት ዘይነብ ኣፍርሒዎ ነዲ ጠመታ ኣድዩ ኣይትሻቐል ዘስምዕ ምልክት ጌራትሉ ናብተን ጎራዙ ጠሚታ ምልክት ምስ ገበረትለን ነታ ድሮ ሃለዋታ ኣጥፊኣ ዝነበረት ዘይነብ ተሰኪመን ካብቲ ዳስ ሒዘን ኣወፃ ዮሱፍ ተሻቂሉ ሸበድበድ ምስ በለ ክረግእ ኣድዩ ብዓይና ምልክት ገበረትሉ ዕዱማት በሊዖም ሰትዮም ነናቧኒኖም ፋሕ ምስ በሉ ዮሱፍ ብገለ መሳትኡ ተዓጂቡ ናብቲ ንዓመታት ርሒቕዎ ዝፀንሐ ገዙ ኣተወ ዮሱፍ ንዘይነብ ከይረኣያ ደሃያ ከይፈለጠ ሳለስቲ ኮይኑ ኣድዩ እንተሓቲትላ ዓቕሊ ግበር እንዳበለት ሳለስቲ ሕሊፉ ኣብ መበል ራብዓይ መዓልቲ ፀዊዓ ከም ዝበለቶ ዮሱፍ ወደይ ድሕሪ ሞት ኣቦኻ ሰብኣይ ክትከውን ኢለ ክትምሃር ውሑድ ከልበት ፈታ የበልኩኻን እቲ ምልማን ከይተረፈ ትምህርቲ ነይሩ ክትምሃር ክትሰርሕ ክትልምን ውሑድ ኮለላ የበልኩኻን ከም ለማን ኾንካ ዝፀናሕካዮ ግዜ ብዛዕባ ሰባት ዝዓበየ ትምህርቲ ወሲድካ ክትከውን ተስፋ ይገብር ኣቦኻ ደም ርሂፁ ዘምፅእ ሃብቲ ክትዕቅቦን ኣብ መዓላ ከተውዕሎን እንትኾንካ እዚ ወሰድካዮ ናይ ሂወት ትምህርቲ ክትወስድ ግድን ነይሩ ፅባሕ ኩሉ ንብረት ጥሪት ኣቦኻን ተረኪብካ ዝሃብተመ ሰብኣይ ናይ ከባቢና ክትከውን ኢኻ ሂወት ብኩሉ ገፃታ ሪኢኻ ኢኻ እቲ ከም ለማን ኾንካ ዝፀናሕካዮ ግዜ ድኻ እንታይ ከም ዘድልዮ ፈሊጥካ ኣለኻ ድኻታት ኣብ ገንዘብ ሃብታማት ሰብርኪ ምዃኖም ተረዲእካ ስለ ዘለኻ ሓጋዝ ስኡናት ክትከውን ኢላቦካ እዛ ሒዝከያ መፂኻ ዘለኻ ጓል ድማ ብልክዕ ንዓኻ እትኸውን እያ ናብቲ ዓዲ ኸይድካ ለማን ኾንካ ክትነብር ክሰደካ ከለኹ ክትረኽባ ምዃንካ ኣቐዲመ ይፈልጥ ነይረ ዕንቋ ዓይና ስውርቲ ኢልካ ዘይገደፍከያ ዝወደይ ልክዕ ዓይና ይትርእንያ ግን ውሽጣ ኩሉ ብርሃን ዝመልአ እዩ ሕራይማ ሕጂ ኣበይ ኣላ ክሪኣ ደልየ ኣለኹ ኣይትተሃወኺ ዮሱፍ ወደይ ዘይነብ ከምቲ ዝረኣኸ ዓይነ ስውርቲ ይኮነትን ዘይነብ ክትርኢ ትኽእል እያ ብርሃን ዓይና ኸዊሉ ዘሎ ኣብቲ ሓሪ ዝመስል ፀጉሪ ርእሳ ብሰብ ዝተፈፀመ ግብረ ሰይጣን እዩ ዘይነብ ጓል 3 ዓመት እንከላ ሓንቲ ሓሳዳ እሞኣ ብምትሕባር ጠንቋሎ ብርሃን ዓይና ሰሪቃታ እቲ ፀገም ኣበይ ከም ዘሎ ስለ ዝፈለጥኩ ብርሃን ዓይና ክመልሰላ ኣይሽገርኒ ሕጂ ክትሪኣ ኢኻ እቲ ሓሪ ዝመስል ፀጉሪ ርእሳ ተላፂ ስለ ዘሎ ምልላያ ከሸግረካይ ቆርብ እንተተፀሚምካ ተኣምር ክትርኢ ኢኻ ሕጂ ሓንቲ ቃል ከይውፅኻ ርኢኻ ክትምለስ ኢኻ ኢላ መሪሓቶ ናብቲ ዘይነብ ዝነበረቶ ክፍሊ ተበገሰት ዘይነብ ፀጉሪ ርእሳ ተላፂዩ ዓይና ብፀሊም ጨርቂ ተሸፊና ዝኸውንን ዘይከውንን ክትዛረብ ፀንሓቶ ኣብኡ ዝነበሩ ቅድሚ ሕጂ ርእይዎም ዘይፈልጥ ክኢላታት ባህላዊ ፍወሳ እቱ ምስ በለ ከይዛረብ ምልክት ገበረሉ ዮሱፍ ኩነታታ ምስ ረአየ ምፅዋር ሲኢኑ ንብዓቱ ከማይዛረ ኣድዩ ሒዛቶ ወፅያ ዮሱፍ ወደይ ቁርብ ዓቕሊ እንተጌርካ ዓብ ብስራት ይፅበየካ ኣሎ ሕራይ ዓቕሊ ጌር ክትፅበየ ይማ በላ መደቀሲ ክፍሉ እንዳኣተወ ድሕሪ 2 ሰሙን ዘይነብ ፀባቢቓ ንግስቲ እንዳመሰለት ካብቲ ትፍወሰሉ ዝነበረት ገዛ ብፅቡቃት ጎራዙ ተዓጂባ ወፀት ብትእዛዝ ወላዲቱ ኣብ ደገ ዝፅበያ ዝነበረ ዮሱፍ ዓይና ተሸፊኑ ምስ ረኣያ ሰማይ ዓሪጉ ዝነበረ ተስፉ ከም ትክበነነ እተን ሒዘንኣ ዝወፃ ጎራዙ ጥቃ ዮሱፍ ምስ በፅሓ ተሸፊኑ ዝነበረ ዓይኒ ዘይነብ ክፍት ምስ ኣበሎ ዘይነብ ንዮሱፍ ጠሚታ ክምስ ድሕሪ ምባል ብጉያ ናብኡ ከይዳ ሕቑፋ ኣበለቶ ዘይነብ ፀጉሪ ርእሳ ከሲራ ብርሃን ዓይና ረኺባ ዘይነብ ዓይና በርሂዩ ክትርኢ ምስ ጀመረት ገጽ ኣቦኣ ክትርኢ ዝዓበየ ትምኒታ ነበረ ዮሱፍ ድሌትን ባህግን መርዓቱ ይፈልጥ ስለ ዝነበረ ነድዩ ዓዲ ዘይነብ ከይዶም ኣቦኣ ኸሪያ ምዃኑ ምስ ነገራ እወ ኣነ እውን ከምኡ እንዳሓሰብኩ ኣቦ ዘይነብ ሕማቕ እዩ ዘሎ ሰበይቱ ገንዘቡ ሰሪቓ ናብቲ ቀዳማይ ሰብኣያ ተመሊሳ ዋሉ ድማ ምስ ሓደ ቀጣፍ ተሰዊራ ንሱ ንበይን ተሪፉ ብሕማምን ድኽነትን ይሳቐሎ ፅባሕ ኬድኩም ኣምፅዎ ኣብዚ ምስ ጓሉ ክነብር ኣብታ ዓዲ ዋላ ሓንቲ የብሉን ገዝኡን ትካሉን ብገንዘቡ
ቀዳማይ ሰብኣይ ሰበይቱ ገዚእዎ እታ መታለሊት ሰበይቱ ገንዘቡ ሰሰሪቓ ንቀዳማይ ሰብኣይ እንዳሃበቶ እቲ ገዛን ትካልን ክገዝኦ ኺኢሉ ጽባሕ 3 ፈረስ ሒዝኩም ተበገሱ ሓንቲ ፈረስ ንዑ ትኾኖ ሒዝኩም ግልብጥ በሉ ዘንባ ጓለይ ኩነታት ክፈልጥ ስለ ዘለኽ ጥንቅቕ በሊ በለታ ንጉስን ንግስትን እንዳመሰሉ ኣብታ ዓዲ ምስ በጽሑ እቲ መንከማይ ዝብል ዝነበረ ኣቶ ጽፋፍ ዘደንግጽ ትርኢት ሒዙ ኣብ ኣፍ ደገ መስጊድ ደቂሱ ጸንሖም ዮሱፍ እዚዩ ምስ በላ ዘይነብ ጓሉ ካብታ ፈረስ ዘሊላ ጥምጥም በለቶ ኣቶ ጽፋፍ ኣካላቱ ዓቢሩ ኣረጊት ረሳሕ ክዳውንቲ ተኸዲኑ ትርኢቱ ዘደንግጽ ነበረ ንዘይነብ ቀልጢፉ ኸላልያ ኺኢሉ ኣንቲ ዘይነብ ጓለይ ዓይኒ ኽበርሂዩ ብዙሕ ግዜ ብሕልሚ ርአኪ መስጣኺ ዓብይ ኣብጽሕን ትርእዮ ኣለኺ በዲለኪ እሞ ይቕረበለለይ ኢሉዋ ኣብ እግራ ተደፍአ ይቕረኹም ካይባ ተንስእ ጸላኢ ኸይደፋ ኢላ ሓፋቢላ ናብታ ሒዞማ ዝመጹ ሳልሰይቲ ፈረስ ሰቒሎሞ ተበገሱ